الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ተፍሲር ሱረት ኣልካህፍ መበል 23 ክፋል በጺሕና ኣለና። ጠብዓን ብዛዕባ እቶም ክልተ ሰብኡት ምሳሌ ኣላህ ስብሓን ወተዓላ ዝገለጸልና፣ ክልተ፣ እቲ ሓደ ገንዘብን ንብረትን ብዙሕ ዝነበሮ፣ እቲ ሓደ ከኣ ኢማን ዝነበሮ ግን ድኻ ኮይኑ፣ ብዛዕባኦም ምሳሌ ኣላህ ስብሓን ወተዓላ ገሊጹልና፣ ኣስፊሕና ተዛሪብናሉ ኢና ማለት እዩ። ድሕሪኡ ብዛዕባኦም ምስ ወዳእና ከኣ ኣላህ ስብሓን ወተዓላ ካልእ ምሳሌ ኣምጺኡልና ማለት እዩ። መጀመርያ ብዛዕባኦም፣ ብዛዕባ እቶም መናእሰይ ኣህለል ካህፍ ተዛሪብና፣ ብዛዕባ ዝተፈላለየ መዋድዕ እዩ ዘለዋ ጠብዓን ሱረት ኣልካህፍ። ስለዚ እንደገና ከኣ ኣላህ ስብሓን ወተዓላ እንታይ ኢሉ ኣብ ኣያ 45 ማለት እዩ፣ واضرب لهم مثل الحياة الدنيا كماء أنزلناه من السماء فاختلط به نبات الأرض فأصبح هشيما تذروه الرياح وكان الله على كل شيء مقتدرا. قوله تعالى ኢሉ፣ واضرب لهم مثل الحياة الدنيا كماء أنزلناه من السماء وهو المطر طبعا، فاختلط به نبات الأرض، يعني أن الرياض صارت مختلطة بأنواع النباتات المتنوع بأزهاره وأوراقه وأشجاره، كما يشاهد في وقت الربيع كيف تكون الأرض سبحان الله كأنه شيء من أحسن وشي من أحسن الوشيات إذا اختلط كل نوع ومن كل جنس. يعني ኣላህ ስብሓን ወተዓላ እዚ ምሳሌ እዚ ዘውርደልና ዘሎ፣ واضرب لهم مثل الحياة الدنيا፣ ብዛዕባ ሓያት ዱንያ ሲ፣ ብዛዕባ ህይወት እዛ ዱንያ እዚኣ ነብራ ዘለና ሲ፣ كماء أنزلناه من السماء፣ ከም ማይ፣ ከም መጠር ማለት እዩ፣ ማይ ክወቅዕ ከሎ ማለት እዩ። فاختلط به نبات الأرض፣ يعني እቲ መሬት ከኣ ክተሓዋወስ ከሎ እሞ ዝተፈላለየ ዓይነት ፍዮሪታት፣ ዝተፈላለየ ዓይነት ክወጽእ እንከሎ፣ ብሕልፊ ሕጂ ቅድሚ ሓጋይ ዘሎ ግዜ ማለት እዩ፣ ረቢዕ ዝበሃል፣ ኩሉ ክትሪኦ ከለኻ ብጣዕሚ ዝዓጅብ ነገር ማለት እዩ። فأصبح ኢሉ፣ يعني هذا النبات المختلف المتنوع፣ እዚ ዘርኢ፣ እዚ ዝተፈላለየ ዓይነት ዘርኢ ንሪኦ ሲ፣ فأصبح هشيما፣ يعني هشيما ማለት ከኣ هامدا ማለት እዩ። تذروه الرياح፣ يعني ይባላሸው እሞ ይባታተን፣ ንፋስ ይመጽእ፣ تذروه الرياح أي تحمله، فهذا هو ናፍትን ናፍትን ይባታተን ማለት እዩ። يعني እዚ ኩሉ መልክዕ ዝነበሮ ወላ ሓንቲ ከም ዘይነበረ ይኸውን ማለት እዩ። فهذا هو مثل الحياة الدنيا። እዚ እዩ ኣላህ ስብሓን ወተዓላ ብዛዕባ ዱንያ፣ ሓቂቀት ዱንያ ክንፈልጥ ረብል ዓለሚን ብክንደይ ኣያታት፣ ብክንደይ ኣምሲላታት፣ ረሱል ሰለላሁ ዐለይሂ ወሰለም ብክንደይ ኣሓዲስ ገሊጹልና። ንምንታይ ከይንኽዳዕ? ንሕና ደቂ ሰባት ከኣ መዓል ኣሰፍ ኩላትና ማለት እዩ፣ ኩሉ ግዜ ሞት ዝመጸና ኮይኑ ኣይስምዓናን። እዛ ዱንያ ትውዳእ ኮይኑ ኣይስምዓናን። ኩሉ ግዜ ክንሓልም፣ ከምዚ ክንገብር፣ ከምዚ ክንበጽሕ ጥራይ ተዘይኮይንና፣ ናይ ዱንያ ብዙሕ ነገር ዝዕሽወና ማለት እዩ፣ እቲ ኣኼራ ይረስዐና። مثل الحياة الدنيا. الآن الدنيا تزدهر للإنسان، وإذا بها تخمد بموته أو فقدها. ሕጂ ኣዱንያ ጠብዓን ዝኾነ ሰብ ኣዱንያ ያዕኒ ፊ ቂማ ኮይና፣ ያዕኒ ሙዝደሂራ ጽብቕቲ ኮይናትሉ፣ በትን በትን ዓምቢባህሉ ይሪኣ ሙሽ፣ ፈጅኣ ሃንደበት ይመውት ንሱ። ኸላስ ተወዲኣ ዱንይኡ። ወይ ድማ ዱንይኡ ድማ እዛ ዱንያ ዝነበረቶ ኸኣ ዝስእና ሰብ ኣሎ። ኣብነት ሃፍታም ዝነበረ ሃፍቱ ይጠፍእ፣ ጽቡቕ ሓዳር ዝነበሮ ሓዳሩ ይብተን፣ ውላድ ዝነበሮ ውላዱ ይመውት፣ ወኢላ ኣኽሪሂ። ያዕኒ ብዙሕ ነገር ንዱንያ ዘጥፍእ ነገራት ይመጽእ ማለት እዩ። لابد من هذا، إما أن يموت الإنسان أو يفقد الدنيا. يعني ሓደ ክልተ ሓደ ነገርስ የጋጥሞ እዩ ማለት እዩ። ወይ ክመውት እዩ ወይ ዱንያ ክስእና እዩ። هذا مثل موافق تماما። እዚ ምሳሌ እዚ ከኣ ኣላህ ስብሓን ወተዓላ ዘምጽኦ ማለት እዩ። موافق እዩ፣ ትኽክለኛ እዩ። وقد ضرب الله هذا النوع من الأمثال في عدة سور من القرآن الكريم حقيقة وفعلا. يعني ከምዚ ምሳሌታት ሲ ኣላህ ስብሓን ወተዓላ ኣብ ብዙሕ ሱራታት ኣብ ቁርኣን ዘኪሩልና እዩ። ምኽንያቱ ድማ ንምንታይ እዩ? حتى لا نغتر بالدنيا፣ በዛ ዱንያ እዚኣ ከይንዕሾ፣ ولا نتمسك بها። ያዕኒ ኩሉ ግዜ ሲ እዛ ዱንያስ ንዘለኣለም ክንነብራ ኢና ኢልናስ ከይንነብር መታን፣ ኩሉ ግዜ ዘከርቲ ክንከውን፣ ኣኼራ ክኸውን መንገድና፣ ናብ ኣኼራ ክንሰርሕ መታን። ያዕኒ ኣዱንያ ክትምተዐላ እኳ ትኽእል ኢኻ፣ በቲ ናይ ኣኼራ መንገዲ ሒዝካ እንድሕር ትኸይድ ኮንካ፣ ያዕኒ ሙትዓ እዩ ፍዕለን። ለኣኑ ነቲ ኣኼራ እንዳቐመጥና ማለት እዩ። ንኣብነት ሰብ ሕጂ ኣብ ኣዱንያ ይሰርሕ ይሰርሕ ምሽ፣ ኣብ ባንኪ የቕምጥ ገንዘብ ማለት እዩ። እሕትያጥ፣ ምናልባት ሓደ መዓልቲ የድልየኒ ወይ ሽግር ከይመጽእ ወይ ካብ ሰብ ካብ ዝልቃሕ ወይ ገለ ወገለ እንዳበለ ማለት እዩ። ፈልኢንሳን ልሙእሚን፣ ሓደ ሙእሚን ድሕር ኮይኑ ከዓ ነዛ ኣዱንያ ኣጸቢቑ ክጠቀመላ ይኽእል እዩ፣ መታን ንኣኼራ ክትኮነኒ ኢሉ። ወላህ ስብሓን ወተዓላ ከዓኒ ያዕኒ ሙትዓት ልሓያት ዱንያ ብሓላል መንገዲ ዘይሃበና ነገር የለን። ፍልሓቂቃ ያዕኒ እቲ ሓራም ከልኪልዎ እምበር፣ እቲ ሓላል 10 ነገር ሓላል ክገብረና ከሎ ሓንቲ ነገር ሓራም ይገብረልና። በኒ ኣደም ግን ደዒፍ ስለ ዝኾና ናብቲ ሓንቲ ሓራም እዩ ክጓየ ዝደሊ ሰብ። መዓ ኢኑ ብዙሕ ነገራት ሓላል ፈቒዱሉ ኣሎ ማለት እዩ። ንኣብነት ብዓቕዲ ሓላል ክምርዖ ክምታዕ እንዳፈቐደሉ ሓደ እስላማይ ሓደ ሙእሚን በቲ ሓራም ክኸይድ ደስ ይብሎ። መዓ ኢኑ እቲ ዝግበር ነገር ሓደ እዩ፣ ላኪን ሸታን በይነ ልሓላል ወልሓራም፣ ኣይራኸብን እዩ ጠብዓን ሓላልን ሓራምን። እቲ ስራሕ ሓደ እኳ ተኾነ እቲ ረቢ ባሪኽዎ እዩ፣ እቲ ፈቒድዎ እዩ፣ እቲ ግን ረቢ ሓሪምዎ እዩ። ላኪን እቲ ፍዕል፣ እቲ መድሙን ልፍዕል ሓደ ወላ እኳ ተኾነ፣ ላኪን በበይኑ እዩ እቲ ረቢ ልዓለሚን ዝፈቐዶን ዘይፈቐዶን። ልክዕ ከምዚ መሸጣ ረቢ ልዓለሚን ሓሊልዎ፣ ላኪን ሪባ ወይ ድማ ሓረፃ ከዓ ከልኪልዎ። ፈሊዛሊክ ኩሉ ነገር ክንምተዓሉ ንኽእል ኢና በቲ ረቢ ዝበለና ማለት እዩ። والعجب أننا مغترون بها ومتمسكون بها مع أن أكدارها وهمومها وغمومها أكثر بكثير من صفوها وراحتها። እቲ ዝገርም ድማ ኢሉ እዚ ሙኣልፍ፣ ንሕና ሲ በዱንያ ብጣዕሚ ኢና፣ ያዕኒ ከምዚ ብስናናን ብኢድናን ኢና ንሕዛ። መዓ ኢኑ እቲ ዝበዝሕ ናይ ኣዱንያ ድማ ዘሸግርን ዘሕዝንን ዘጉህን ክኸውን ይኽእል እዩ። ላኪን ጠቢዓት ልኢንሳን ከምኡ ኮይኑ። والشاعر الذي قال፣ ገጣማይ እንታይ ኢሉ ማለት እዩ? فيوم علينا ويوم لنا፣ ሓደ መዓልቲ ንዓና፣ ሓደ መዓልቲ ከዓኒ ዓለይና ማለት ኣንጻርና ማለት እዩ። ويوم نساء ويوم نسر፣ ያዕኒ ሓደ መዓልቲ ከዓ ንሕጎስ፣ ሓደ መዓልቲ ከዓ ንጉሂ ማለት እዩ። لا يريد كما يظهر لنا المعادلة، لكن معناه أنه ما من سرور إلا ومعه مساءة، وما من مساءة إلا ومعها سرور، لكن صفوها أقل بكثير من أكدارها، حتى المنعمون بها ليسوا مطمئنين بها كما قال الشاعر الآخر። ያዕኒ እንታይ ማለት እዩ? ኣዱንያ ሲ እቲ ዝበዝሕ ሲ ጓሂኣ እዩ እምበር ትሕጉስ ነገር ኣይኮነትን። ኣላሁማ ኢዛ ሙእሚን ኮይኑ፣ ሙጥመኢን ኮይኑ፣ ኩሉ ንረቢ ስርሑ እንድሕር ኮይኑ ግን ዳኢመን ሙጥመኢን ኮይኑ እዩ ዝነብር፣ ሕጉስ እዩ ዝነብር። ለኣኑ ሓላወት ልኢማን፣ ሓላወት ልእስላም ንባዕሉ ዓብዪ ደስታ እዩ ኣብ ህይወትካ ዝፈጥረልካ ማለት እዩ። ላኪን እዚ ከዓ ኩሉ ሰብ ኣይኮነን ዝረኽቦ። እቲ ሓላወት ልኢማን፣ ሓላወት ዲን ኣብ ህይወቱ ብጣዕሚ ተሓጒሱሉ፣ ኮሪዕሉ ዝነብር ከዓኒ ብዙሕ ኣይኮነን ማለት እዩ። ሊዛሊክ እቲ ዝበዝሕ ኣብ ኣዱንያ ሲ እቲ ዘሕዝን እዩ። ወኢላ ንኣብነት ፍርቂ መዓልቲ ተሓጒስካ ትውዕል፣ ንምሸቱ ግን ዘሕዝነካ ትረክብ። ወይ ንምሸቱ ሓዚንካ ጉሂኻ ትድቅስ፣ ንንግሆ ከዓኒ ፈረጅ ይመጽእ። ወሃከዛ እዚኣ ኣዱንያ ከምኡ እያ። ያዕኒ ሙሉእ ታሕጓስ የለን ኣበደን፣ ሙሉእ ሓዘን እውን የለን። ካልእ ገጣማይ እንታይ ኢሉ ድማ፣ لا طيب للعيش ما دامت منغصة لذاته بأذكار الموت والهرم። ያዕኒ ኣዱንያ ሲ በቲ መዒሻ ናታ፣ በቲ ሙነቂሳት፣ በቲ ተጉህየካ ነገር ሲ፣ ያዕኒ ለዛ የብሉን። ማዕና ጣዕሚ ሲ ሙሉእ ጣዕሚ ስለ ዘይኮነ ማለት እዩ። እንታይ እዩ ከዓ ንሞትን ንእርጋንን ዝጽበየካ ዘሎ ማለት እዩ። ولذلك قال الله تعالى: وكان الله على كل شيء مقتدرا، ما وجد فهو قادر على إعدامه، ما عدم فهو قادر على إيجاده، ليس بين الإيجاد والعدم إلا كلمة كن. قال الله تعالى: إنما أمره إذا أراد شيئا أن يقول له كن فيكون. وفي قوله مقتدرا مبالغة في القدرة. ثم قال الله عز وجل مقارنا بين ما يبقى وما لا يبقى. ስለዚ ኣላህ ስብሓን ወተዓላ እንታይ ኢሉና ማለት እዩ? ብዚ ከዓኒ፣ ያዕኒ፣ واضرب لهم مثل الحياة الدنيا كماء أنزلناه من السماء فاختلط به نبات الأرض فأصبح هشيما تذروه الرياح وكان الله على كل شيء مقتدرا. ያዕኒ وكان الله على كل شيء مقتدرا። ኣላህ ስብሓን ወተዓላ ቃድር ምኾኑ፣ ዘይነበረ ዘንብሮ፣ ንዝነበረ ዘጥፍኦ፣ ዝሞተ ዘትስእ፣ ዘይነበረ ህይወት ዝገብረሉ፣ ስለዚ ኩሉ ኣላህ ስብሓን ወተዓላ ዝኽእሎ ማለት እዩ። وليس بين الإيجاد والعدم፣ ኣላህ ስብሓን ወተዓላ ካብ ምንባርን ዘይምንባርሲ ሓንቲ ቃል እያ ንረብል ዓለሚን ተድልዮ፣ ኩን፣ ኩን ይኹን እንተኢልዎ ይኸውን ማለት እዩ። قال الله تعالى፣ ኣላህ ስብሓን ወተዓላ እንታይ ኢሉ? إنما أمره፣ ኣምሪ ናይ ረቢ እኮ إذا أراد شيئا፣ እንድሕር ዝኾነ ነገር ደልዩ፣ أن يقول له ይብል ማለት እዩ። ኣላህ ስብሓን ወተዓላ ኩን፣ ኩን ምስ በለ فيكون ይኸውን ማለት እዩ። ኣብ ሱረት ያሲን 82። وفي قوله مقتدرا፣ مقتدرا ማለት ድማ ያዕኒ ካብ መጠን ንላዕሊ ኣላህ ስብሓን ወተዓላ ክእለት ኣለዎ ማለት እዩ። مبالغة في القدرة፣ ከም ናይ ማንም ክእለት ኣይኮነን ናይ ረቢ። ናይ ረቢ ክእለት ናይ ጀበሩት፣ ያዕኒ قوة عظيمة ዘለዎ ማለት እዩ። ኣላህ ስብሓን ወተዓላ ليس كمثله شيء። قال الله عز وجل مقارنا بين ما يبقى وما لا يبقى። ያዕኒ ሕጂ ኣላህ ስብሓን ወተዓላ የናጻጽረልና ኣሎ እቲ ዝተርፍን ዘይተርፍን። ኣዱንያ ከምዚኣ፣ ኣዱንያ ኢሉ ምሳሌ ኣምጺኡልና ማለት እዩ። ሕጂ ነቲ ዝተርፍን ዝጠቅምን ዘይጠቅምን ድማ ገሊጹልና ማለት እዩ። ቀጺሉ እንታይ ኢሉና ኣብ ኣያ 46? المال والبنون زينة الحياة الدنيا። ገንዘብ፣ ቆልዑት ናይ ህይወት ናብራ ሽልማት እዮም ማለት እዮም። بنون ክበሃል ከሎ ብሕልፊ ከዓ ኣወዳት ጥራይ ተኮይኖም፣ ሰብ መብዛሕትኡ ግዜ ኣወዳት ጥራይ እንዲ ዝፈቱ፣ ብሕልፊ ኣወዳት ዝወለደ ሰብ ብጣዕሚ እዩ ኩርዓት ዝመጽእ ዝመስሎ፣ ዝስምዖ፣ ከኢኑ ባዕሉ ምጽእዎ እዩ ዝመስሎ። ወረብል ዓለሚን ንድላዩ ኣወዳት ጥራይ ይህብ፣ ንድላዩ ኣጓላት ጥራይ ይህብ፣ ንድላዩ ኣወዳትን ኣጓላትን ይህብ፣ ንዝደለየ ከዓ ኣይህቦን ኣስለን። ውላድ ከማን ኣየጫንዎን፣ ኣይረኽቦን ያዕኒ። ولذلك ሓንቲ ቁድራ የብልናን። ሰብ ክጀሃር የብሉን። ብዝኾነ ነገር መጀሃሪ ያዕኒ ኣየድልየናን ምጅሃር። لأنه ባዕልና ንገብሮ ነገር ኣይኮነን። كل شيء بيد الله። ረቢ كن فيكون እንተኢልዎ እዩ ዝኸውን እምበር እንታይ ሓይሊ ሂብዎ ሰብ? ያዕኒ እቲ መኻን እኮ ክንደይ መኻን ኣሎ። ኖርማል ምስ ሰበይቱ ዝራኸብ መኻን ያዕኒ ማይ ስለ ዘለዎ ኣይኮነን። እቲ ማይ ግን ረብል ዓለሚን ውላድ ተገይሩሉ እዩ እምበር እቲ ማይ እቲ ውላድ ይኹን ተዘይልዎ እኮ ኣይከውንን እዩ። ولذلك ኩሉ ግዜ በቲ ረብል ዓለሚን ዘንዓመልና الحمد والشكر ክንገብር ኣለና ማለት እዩ። ስለዚ እንታይ ኢሉና? المال والبنون زينة الحياة الدنيا። ብዙሕ ሰብ ሕጂ እንታይ ይብለካ? የቋርጾ ማለት እዩ። እታ ኣያ المال والبنون زينة الحياة الدنيا በቃ ጠጠው ይብል ማለት እዩ። ኣይቅጽሎን እዩ። እቲ መቐጸልትኡ ግን ኣገዳሲ እዩ ማለት እዩ። ኣዱንያ مال وبنون زينة ኮይኑ፣ ሽልማት ኮይኑ፣ እቲ ዝተርፍ ነገር ግን እንታይ እዩ? والباقيات الصالحات خير عند ربك ثوابا وخير أملا። وقوله تعالى ኢሉ المال من أي نوع سواء كان من العروض أو النقود أو الآدميين أو البهائم። ዝኾነ ገንዘብ ማለት ንብረት ማለት እዩ። ንብረት ይኹን ሕጂ እንታይ እዩ? ናይ ገንዘብ ዝቁጸር ገንዘብ ድዩ ዋላ እንስሳ ዲኻ ሃፍቲ ኣለካ፣ መሬት ድዩ ሃፍቲ ኣለካ፣ ሰብ ድዩ ሃፍቲ ኣለካ፣ ሃፍቲ እዩ ማለት እዩ። ማል ይበሃል ማለት እዩ። والبنون زينة الحياة الدنيا ከዓ ولا ينفع الإنسان في الآخرة إلا ما قدم منها። وذكر البنين دون البنات لأنه جرت العادة أنهم لا يفتخرون إلا بالبنين። حقيقة فعلا ከምኡ እዩ። ንምንታይ እዩ ኣላህ ስብሓን ወተዓላ በኒን ኢሉ ዘኪሩ? ገሊኡ ሰብ ይመስሎ ደኣኖ ኣወዳት ዝበለጹ ስለ ዝኾኑ እዮም ካብ ደቂ ኣንስትዮ። ኣይኮነን። እንታይ ደኣ ኣብቲ ባህሊ፣ ኣብ ዝኾነ ባህሊ እዩ ድማ ዝገርመኩም፣ ኣብ መላእ ዓለም ባህሊ ዝነበረን ዘሎን ሕጂ ወላ ተመዲና ኢና፣ ወላ ተመሓይሽና ኢና፣ ወላ ተማሂርና ኢና፣ ወላ ገለ ይበሃል፣ መብዛሕትኡ ግዜ በወዳት እዩ ሰብ ወዳት ክህልዎ ከሎ እዩ ዝጀሃር ማለት እዩ። ወይ ድማ يتفاخر፣ ያዕኒ ፈኽሪ ይስምዖ፣ ኩርዓት ይስምዖ፣ ይኾርዕ። ولذلك ረቢ العالمين ብከምኡ ስለ ሰብ ስለ ዝኾርዕ እዩ መጀመርያ المال ኢሉ زينة الحياة الدنيا፣ البنون ኣዳ ንቀደም ቀዲሞ፣ ቅድሚ ገንዘብ እትዮም ኣወዳት ተቐዲሞ ማለት እዩ። البنين والبنات في الجاهلية مهينات። ኣብ ጃሂልያ طبعا ደቂ ኣንስትዮ ዋጋ ኣይነበረንን። بأعظم المهانة كما قال تعالى። ያዕኒ ስብሓንላህ ቁርኣን እኮ ንደቂ ኣንስትዮ ካብ ዓዛብ፣ ካብ ስቓይ፣ ካብ ወላ ሓንቲ ዜሮ ኣውፂዎ ንእስልምና ነፃነትና ሂቡና። ولله الحمد والمنة። ኣላህ ስብሓን ወተዓላ ከዓ ፍዕለን እቲ ኩሉ ሰብ ዝገብሮን ዝብሎን ገሊፁልና ኣብ ቁርኣን። ያዕኒ ሰብ ከማን ኣይንገብርን ኢና ክብል ኣይክእልን። لأنه ከማን ሓታ ደቂ ተባዕትዮ ኣይኮኑን፣ እተን ደቂ ኣንስትዮ እየን ዝኸፍኣ። ንኣብነት ሓንቲ ጓል ኣንስተይቲ ብዙሓት ኣጓላት ክትወልድ ከላ እታ ሓማታ እያ ትኸፍኣ ካብ ሓሙኣ። ወከኢኑ ንሳ ንባዕላ ጓል ኣንስተይቲ ኣይኮነትን። ንምንታይ? ኣብ ባህሊ ከምኡ ስለ ዝለመደት፣ ከምኡ ስለ ትፈልጥ፣ ወዲ ተባዕታይ ቦታ ስለ ዝወሃቦ ካብታ ጓል ኣንስተይቲ። ወሊዛሊክ እስልምና መፂኡ ከዓ እዚ ሕጊ ዝቀይርዎ ማለት እዩ። እስልምና ብወድን ብጓልን ምዃን ኣይኮነን። ብምንታይ ደኣ? ብዓመል ሳልሕ እዩ፣ ብተቕዋ እዩ። ኩሉ ሓደ እዩ። ያዕኒ ሓታ ብሃይማኖት ቀንዲ በቲ እምነት እምበር ብመልክዕን ወላ ብፃዕዳ ምዃንካን ብፈረንጂ ምዃንካን ብዓረብ ምዃንካን ሰበይቲ ምዃንካ ሰብኣይ ምዃንካ ኣይኮነን። ኢላ ብተቕዋ ኢሉ ረብል ዓለሚን። ወሊዛሊክ ኣብቲ ጃሂልያ ከምኡ ስለ ዝነበረ ኣላህ ስብሓን ወተዓላ እንታይ ኢሉ? ወኢዛ ቡሽረ ኣሓድሁም ቢልኡንሳ፣ ሓደ ሰብ ጓል ወሊድካ ክትበሃል ከለኻ፣ ክበሃል እንከሎ፣ ظለ ወጅሁሁ ምስወደን ወሁወ ከዚም። ያዕኒ የሐዝን። ኣይ ሳረ ወጅሁሁ ምስወደን ወቀልቡሁ ሙምተሊአን ገይዘን የተዋራ ሚነል ቀውም። ኣላህ ስብሓን ወተዓላ እንታይ ኢሉ? የተዋራ ሚነል ቀውም፣ ያዕኒ የኽተቢእ ሚንሁም፣ ካብቶም ህዝቢ፣ ካብቶም ዓዲ ይሃድም። ሚን ሱኢ ማ ቡሽረ ብሂ፣ በቲ ሕማቕ ኸበር ዝሰምዖ ማለት እዩ። ያዕኒ ثم يقدر في نفسه أيمسكه على هون أم يدسه في التراب። እንታይ ይገብር ማለት እዩ? ያዕኒ ይጨንቆ ማለት፣ እንታይ እዩ ክገብር ይብል ማለት እዩ፣ ይሓስብ ምስ ነብሱ። እቲ ሳልሳይ ማለት እዩ፣ ያዕኒ بقي قسم ثالث وهو أن يمسكه على عز، وهذا عندهم غير ممكن، ليس عندهم إلا أحد أمرين። ክልተ ነገር ክገብር ኣለዎ ማለት እዩ። ሕጂ ቅድሚኡ ናብቲ ኣያ ዝበሎ እሞ ክንምለስ፣ ያዕኒ ይዘከረኒ ሓታ እነሓጎታትና፣ ኣዴታትና ወላሂ ኣላህ ይርሓሞም ይሕክያልና ነይረን። ኣቦታትና ወላ ኣቦሓጎታትና ወሊዳ ሰበይትኻ ክበሃል ከሎ መጀመርያ ዝሓትት ወዲ ድዩ ጓል፣ ጓል እንድሕር ተባሂሉ በቃ ኻላስ ይኸይድ፣ ብኡ ገይሩ ኣይመፅን ናብቲ ገዛ። ብሕልፊ ሰለስተ ኣርባዕተ ጓላት እንድሕር ወሊዳ ነይራ፣ መሊሱ ወዲ እንዳተፀበየ ጓል ተመፅያ ኻላስ ብኡ ገይሩ ይኸይድ። ናብ ማሕረሱ ይኸይድ ወላ ናብ ገለ ይኸይድ ኣይምለስን። ያዕኒ ማህሙም መቕሙም ይኸይድ። ያዕኒ ታሕጓስ ኣይስምዖ። ወላ ብሰላም ድያ ወፅያ ኣይግድሶ፣ ወላ እታ ቆልዓ ጥዕይቲ ድያ ሕምምቲ ድያ ኣይግድሶ። ጥራይ ወዲ ዘይምዃኑ በቃ ዓቢ ጓሂ ይኸውን ማለት እዩ። ያዕኒ እዚ ሓታ ኣብ ዘመን ናይ ኣዴታትና ማለት እዩ። ወላ ሕጂ እውን ኣሎ ጠብዓን፣ ወላ ኣብ ዘመን ናህና ከማን ማለት እዩ። ፈኣላህ ስብሓን ወተዓላ እንታይ ኢሉና ማለት እዩ? ሓደ ሰብ እንድሕር ጓል ወሊድካ ተባሂሉሲ፣ إذا بشر أحدهم بالأنثى ظل وجهه مسودا፣ ያዕኒ ይጉሂ ይሓብል ማለት እዩ። መጠረሽትኡ እንታይ ከም ዝገብሮ ይጠፍኦ ማለት እዩ። ንምንታይ? በቲ ሕማቕ ኸበር ዝሰምዖ ማለት እዩ። ካብቶም ህዝቢ ክኸይድ ደሊ። ሕጂ እቲ ሳልሳይ ድማ ይጨንቆ፣ እንታይ እዩ ክገብር ይጨንቆ ማለት እዩ። ስቕ ዶ ክብል ወላስ እንታይ እዩ ክገብር? ሕጂ ክልተ መንገዲ እዩ ዘላቶ። إما أن يمسكه على هون፣ ያዕኒ ወይ ስቕ ኢሉ ከይፈተወ ይቕበሎ ማለት እዩ፣ ወይ ድማ يدسه في التراب، أي يدفنه فيه، وهذا هو الوأد. قال الله تعالى፣ እዚ ድማ ኣብ ቁርኣን ብዛዕባ ወእድ ልበናት ዝነበረ፣ وإذا الموءودة سئلت ኣብ ቁርኣን ዘሎ፣ ወእድ ማለት እንታይ ማለት እዩ? ብህይወታ ከላ ይደፍንዋ ነይሮም። ያዕኒ እዚ ኣብ ቅድሚ እስልምና ምምፅኡ ማለት እዩ። ብህይወታ እንከላ፣ ያዕኒ ብሩሓ እንከላ ይደፍንዋ። ኣብ ሕፍር ሕፍር ኣቢሎም መሬት፣ ከምዚ ሰብ ሞይቱ ሓፊርካ ትቐብሮ፣ ከምኡ ይቐብርዋ ብህይወታ። ስብሓንላህ፣ ጭከና ያዕኒ። أي يدفنه، وهذا الوأد قال الله تعالى ألا ساء ما يحكمون። ኣላህ ስብሓን ወተዓላ ኢሉ፣ እንታይ ዓይነት ሕማቕ ፍርዲ እዩ ናታቶም ኢሉ ረብል ዓለሚን። ለኣኑ ሓደ ሰብ ወዲ ክኸውን ጋል ክኸውን ባዕሉ መሪፁ ዘምፅኦ ኣይኮነን። ወቲ ሕክማ ስብሓንላህ ዝገርመኩም፣ ብዙሕ ግዜ ወዲ ተባዕታይ ዝስሕቶ ነገር እዚ ማለት እዩ። እታ ጓል ኣንስተይቲ ኩሉ ግዜ ሓደ ዓይነት እዩ ዘለዋ፣ እቲ እንቋቑሓ ሓደ ኤክስ እዩ። ወዲ ተባዕታይ ግን ዋይን ኤክስን ኣለዎ። ሓታ ዕልሚ ነቢሎሞ። ዕልሚ ጋና ከይመፀ ከሎ ሓንቲ ካብ ሓደ ዘመን እንታይ ነይራ፣ ሓንቲ ሰበይቲ ማለት እዩ፣ ሰብኣያ ገጢማትሉ ማለት እዩ። ሰብኣያ ጓላት ትወልድ ኢሉ ገዲፍዋ ማለት እዩ። ሕጂ ኩሉ ግዜ ረጊፅዋ ይኸይድ ማለት እዩ ናተን ካልኦት። ሕጂ ما بال أبو فلان፣ ያዕኒ ኣቡ ፍላን ሲ እንታይ ኮይኑ እዩ ረጊፁና ዝኸይድ ዘሎ? እንታይ ዘይገበርና ኢና ኢላቶ። ንሕና እኮ ከም መሬት ኢና፣ ዝተዘራኣልና ኢና ነቦቅል ኢላቶ። መሬት ሕጂ ዝሃብካያ ኢኻ ተቦቅል። መሬት ሓንቲ መሬት እያ። ኣብ ዝኸድካ ዕፉን ተዘሪእኻላ ዕፉን ትበቁል። መሸላ ተዘሪእኻላ መሸላ ትህበካ። ስርናይ ተሂብካያ ስርናይ ትህበካ። ወሃከዛ ጓል ኣንስተይቲ ከዓ ልክዕ ከም መሬት እያ። ትፅበ ማለት እያ። እቲ ወዲ ተባዕታይ ዝዘርአ እዩ ዝኸውን ማለት እዩ። ስብሓንላህ፣ ክልተ ኤክስ ተተራኺቡ ጓል ትኸውን፣ ሓደ Y ምስታ X ተተራኺቡ ድማ ወዲ ይኸውን ማለት እዩ። ስለዚ እቲ ወዲ ተባዕታይ እዩ እቲ Xን ወላ እቲ Y ዝልእኽ ማለት እዩ። ስለዚ እታ ጓል ኣንስተይቲ ግን ተቐባሊት ጥራይ እያ፣ ተቐቢላ ዝተሃበቶ ረብል ዓለሚን ከም መሬት እዩ ገይርዋ። ፍዕለን ኣደ ሰበይቲ ከም መሬት እያ። ያዕኒ ኩሉ ክኢላ ትኸይድ ማለት እያ። ወሊዛሊክ ኣላህ ስብሓን ወተዓላ እንታይ ኢሉ? ኣላ ሳኣ ማ ያሕኩሙን። ሕጂ እዚ ጋና እዚ ፍልጠት ከይመፀ ብሕክምና ከይተገለፀ ከሎ እዛ ሰበይቲ እዚኣ ከማን ቀደም ኣትሒዛ ማለት እዩ ከምኡ ኢላ ገጢማትሉ ንሰብኣያ። እንታይ ኢኻ ትብለና ንዓና? ስለዚ ናትካ እዩ እምበር ንሕና ሽግር የብልናን፣ ሓንቲ እያ እታ ቁድራና ኢላ ማለት እዩ። ወሊዛሊክ ኣላህ ስብሓን ወተዓላ ከኣ ኢሉ ኣላ ሳኣ ማ ያሕኩሙን። ወቀውሊሂ ተዓላ፣ ስለዚ ኣዋልድ ንእግሪ መንገድና ከኣ ክነልዕሎ ዝግብኣና ረሱል ሰለላሁ ዐለይሂ ወሰለም እንታይ ኢሉ? እስልምና መጺኡ ብጣዕሚ ንጓል ኣንስተይቲ መብት ሂብዋ፣ መሰል ሂብዋ፣ ቦታ ሂብዋ፣ ፈድሊ ምን ኣላህ ስብሓን ወተዓላ ከራማ ሂብዋ፣ ብኩሉ ኣሕካም ናይ እስልምና ዝሃባ ከም እስልምና ገይሩ ንጓል ኣንስተይቲ ቦታ ዝሃባ የለን። ላኪን ክንፈልጦ ኣለና ኣበይ ቦታ እዩ፣ ከመይ እዩ እቲ ኣሕካም፣ ንምንታይ እዩ እዚ ሕክም እዚ ከምኡ ተባሂሉ? ሱቕ ኢልካ ብዘይኮኑ ሰባት ዝዕልሙ ገሊኦም ንርእሶም ጥራይ ጀና ክኣትዉ ዝደልዩ ደቂ ተባዕትዮ ጥራይ ረቢ መሰል ከም ዝሃቦም ደቂ ተባዕትዮ ጥራይ ንሳቶም ኩሉ ግዜ ረቢ ስለ ዝዘከሮም ኢልካ ዘይኮነ ናይ እስልምና እንታይ ሽሙ ምሳሌታት እንዳምጻኻ ንብዙሕ ደቂ ኣንስትዮ እስልምንአን ከም ዘይፈትውኦ ናብ ካልእ መንገዲ ከም ዝኸዳ ብቐሊሉ ካልኦት ረኺቦመን ክእምንወን። ልልኣሰፍ መዓ ኢኑ ረሱል ሰለላሁ ዐለይሂ ወሰለም እንታይ ኢሉ? ሰለስተ ደቂ ኣንስትዮ ረቢ ሂብዎ እሞ ዘዕበየን ዲነን ዘፍለጠን ኣብ ቦተአን ዘብፅሐን እዚኣተን ሰለስቲአን ሕርዚ ይኾንኦ እየን ንጀና ኢሉ፣ ንጀሃነም፣ ካብ ጀሃነም የድሕንኦ ኢሉ ረሱል ሰለላሁ ዐለይሂ ወሰለም። ደሓር ሰሓባ ኢሎም እሞ ክልተ ደቂ ኣንስትዮ ዘለውኦ ኸኒ ወክልተ ዘለውኦ ኸማን እወ ኢሉ ሕርዚ ይኾንኦ። እሞ ሓንቲ ዘላቶ ኸ? እወ ወላ ሓንቲ ዘላቶ ኸማን ሕርዚ ትኾኖ እያ ካብ ናር ጀሃነም ወልዕያዙ ቢላህ። እዚ እዩ እስልምናና ኢሉ። ያዕኒ ወልጀና ተሕተ ኣቅዳም ልኡመሃት። ጓል ኣንስተይቲ ኣላህ ስብሓን ወተዓላ ኣደ ኮይና ወዲ ተባዕታይ ብኣኣ ክተሓዝ እዩ እንድሕር ኣምራ ዘይመሊኡ፣ ጓል ኣንስተይቲ ከኣ ሰብኣያ ኣምር እንድሕር ዘይመሊኣ ከኣ የውመል ቅያማ ብሰብኣያ ክትተሓዝ እያ። ስለዚ ኩሉ ሰንሰለት ተተሓሓዘ ማለት እዩ። ሓደ ካብ ሓደ ዝበልጽ የለን። እንታይ ደኣ ኩላትና ተሓጋጊዝና፣ ያዕኒ ከምቲ ረቢ ዝበለና ወተዓወኑ ዐለል ብሪ ወተቅዋ፣ ኩላትና ኣሰብኡትና ኣንስትና ኣብ ዝኾነ ኣብ ገዛ ድዩ ኣብ ሓዳር ድዩ ኣብ ሕውነት ድዩ ገለ ድዩ ተደጋጊፍና ደኣ ንጀና ክንኣቱ ደኣ ክንከይድ ኣለና እምበር ክንደይ ደቂ ተባዕትዮ ኣብ ህይወትና ብንዕቀት ዝርእዩና ንሳቶም ኣስላም ኮይኖም ደቂ ተባዕትዮ ኮይኖም ንሕና ደቂ ኣንስትዮ ኮይኖም ኣለዉ ወሓሊፎም ክህልው እዮም ንመጻኢ ከማን። ግን ጓል ኣንስተይቲ እስልምና እንታይ ከም ዝብል ብዛዕባ እንድሕር ተፈሊጣ፣ ኣነ እየ ዝበለ ፍልጠት ዘለዎ መጺኡ ብዛዕባ እስልምና ብዛዕባ ጓል ኣንስተይቲ ሕማቕ ተዛሪቡ ኣብ ሓንጎላ ኣይኣትውን። ለኣኑ ኣላህ ስብሓን ወተዓላ ኣይዘልምን እዩ። ኣስላማይ ግን ክዘልም ይኽእል እዩ ጠብዓን። ለኣኑ እቲ ዲኑ ተፈሊጡ በቲ ዲኑ ዝበሎ እንድሕር ዝኸይድ ኮይኑ ኣይዘልምን እዩ። ብባህሊ ዝኸይድ ተኾይኑ ግን ጠብዓን ባህሊ ደኣ እንታይ ድዮም ዝገብሩ ነይሮም? ብህይወታ እንድዮም ዝቐትልዋ ነይሮም፣ ዝቐብርዋ ነይሮም። ሕጂ ኸኣ ወላ እኳ ብህይወትካ ሓመድ ፍሒሩ ተዘይቀበረካ ኣብ ገዛኻ ኮይኑ ኮይኑ ክንደይ ክውእደካ ዝፍትን ኣሎ እዩ። ሞራልካ የውድቐካ። ክንደይ ሰብኣይ ጓል ኣንስተይቲ ሰበይቱ ኣብ ገዛ ልባ ክደፍና ይደሊ፣ ሓንጎላ ክደፍና ይደሊ። እሱን መታን ሰብኣይ ኮይኑ ክስምዖ፣ ንሱ ኣቡ ዓንተር መታን ኮይኑ ክስምዖ፣ ጽቡቕ ክስምዖ ማለት እዩ። ክንደይ ኣሎ ወዲ ተባዕታይ ንሓፍቱ ከምኡ ገይሩ ዝደቑሳ ዝውዕል፣ ክንደይ ኣሎ ከምኡ ዝገብር ማለት እዩ። እዚ ኸኣ ያው ይዋእደ ማለት እዩ። እንድሕር ጓል ኣንስተይቲ ግን ረቢ ዝሃቦ ኸኣ ክንደይ ሓው ድማ ኣሎ፣ ንሓፍቱ እስላመይቲ፣ ንሓፍቱ ጓል ኣዲኡ ከማነይ፣ ኣጆኺ፣ ጽቡቕ፣ ፍለጢ፣ ተመሃሪ፣ እንታይ ክሕግዘኪ እንዳበለ ናብቲ መንገዲ ጽቡቕ ዝመርሓ ረቢ ዝሃቦ ክንደይ ኣሎ እዩ። ጠብዓን ታዕሚም ኣይኮነን፣ ኩሉ ሰብ ኣይኮነን፣ ላኪን መዓል ኣሰፍ ኩሉማ ካብቲ ዲን ንርሕቕ፣ ኩሉማ ኣብቲ ባህሊ ንቐርብ፣ እቲ ባህሊ ከኣ ዝብለና ከኣ ንጓል ኣንስተይቲ ዘኸብር ባህሊ፣ ብሕልፊ ናህና ናይ ባዕልና ኢና ክንዛረብ፣ ናይ ካልእ ፍልይ ዝበለ ክኸውን ይኽእል እዩ። ግን ናይ ሓበሻ ክንርኢ ከለና ጎረባብትና ናይ ሶማል ከማነይ ብደቂ ኣንስትዮ ኣረኣእያ ዘለዎም 180 ደረጃ ይፈላለ እዩ ካብ ናህና። ስለዚ እቲ ዝሐሸና እንታይ እዩ? ናይ ማንም ባህሊ፣ ናይ ማንም ባህሊ ኣየዋፃናን እዩ። እንታይ ደኣ እቲ ዲንና ዝብለና። እስልምና እንታይ ይብል ብዛዕባ ጓል ኣንስተይቲ? እስልምና እንታይ ይብል ብዛዕባ ወዲ ተባዕታይ? ስለዚ እስልምና መፂኡ ሓሪምዎ። ጓል ኣንስተይቲ ሰበይቱ ጓል ወሊዳ ኢሉ ስቕ ኢልካ ኣይትጨነቕ፣ ኣይትጨናነቕ፣ ምኽንያቱ እንታይ ከተምፀልካ እዛ ቆልዓ እዚኣ፣ እዛ ጓል እዚኣ ኣብ ኣዱንያን ኣብ ኣኼራን ትፈልጦ ነገር የብልካን። እቲ ርዝቂ ከማነይ በታ ቆልዓ፣ በታ ጓል ክንደይ ርዝቂ ሒዛ ክትውለድ ትኽእል እያ። ሊዛሊክ ደቂ ኣንስትዮ ብህይወተን ከለዋ ኣይንድፈነን። ለኣኑ ተኸየሉ ብሕልፊ ሕጂ ከዓ በዚ ቴክኖሎጂ መፂኡ ዘሎ ማለት እዩ፣ ይነግሩኻ ጋና ብእዋኑ ወድን ጓልን ዓለል ኣገል ቅድሚ ሕጂ ስኳ እንድሕር ዘይትፈልጥ ኮንካ እታ ሰድማ ሸዓ እያ ትኸውን ማለት እዩ። ስለዚ እታ ስምዒት ሸዓ እያ። ምናልባት ሽዑ ከማነይ ገሊኡ ሰብ ያዕኒ ጓል ወዲ ይብል ነይሩ፣ ምፅእ ምስ በለ ናይ ረብል ዓለሚን እቲ መሓባ ናይቲ ቆልዕኡ የውርደሉ፣ ኣብ ስታት ኣይበፅሕን። ሕጂ ግን ጓል ወዲ ፈሊጡ ይፀንሕ ማለት እዩ። ብውሽጡ ሓታ ደስ ዘይብሎ እንድሕር ኮይኑ ወዲ ስለ ዘይኮነት ጓል ተዘይኮይና ጓል ምምፃእ ጋና ከይተወለደት ከላ ከይተረፈ እቲ ፅልኢቱ ወይ ዘይደስትኡ ኣቐሚጥዎ ፀኒሑ ኣሎ ማለት እዩ። መዓል ኣሰፍ። ስለዚ ኩሉ ግዜ እቲ ረብል ዓለሚን ዝበሎ እንታይ እዩ? ብዓዳላ ክንከይድ ከም ዘለና እዩ መሪሑና ማለት እዩ። ስለዚ እንታይ ኢሉ? እዚኦም ክልተ ነገር መንገዲ እያ ነይራቶም ማለት እዮም። ቅድሚ እስልምና ኢማ ኣን ዩምሲኩሃ ዓላ ሃውን ወይ ክቕበሎ ከይፈተወ ወይ ድማ የድስሁ ፊ ቱራብ ኣብ መሬት ክደፍና ብህይወታ ማለት እዩ። ረብል ዓለሚን ኢሉ ኣላ ሳአ ማ ያሕኩሙን። ወቀውሊሂ ተዓላ ዚነቱ ልሓያት ዱንያ أي أن الإنسان يتجمل به، يعني يتجمل أن عنده أولاد، قدر نفسك، قدر نفسك أنك صاحب قرى، يعني أنك مضياف وعندك شباب 10 يستقبلون الضيوف، تجد أن هذا في غاية ما يكون من السرور. هذه هي من الزينة. وكذلك قدر نفسك أنك تسير على فرس وحولك هؤلاء الشباب يحفونك من اليمين ومن الشمال ومن الخلف ومن الأمام، تجد شيئا عظيما من الزينة، ولكن هناك شيء خير من ذلك. ያዕኒ ሕጂ እቲ ዚነት ልሓያት ዱንያ ኣላህ ስብሓን ወተዓላ ዝበሎ ማለት እዩ። ነቲ ኣልማል ወልበኑን ዚነቱ ልሓያት ዱንያ ዝበሎ እቲ ዚና ናይቲ ቆልዑት ከዓ እንታይ እዩ? ሓደ ሰብ ተኸየሉ 10 ቆልዑት፣ 10 ወዳት ክህልዎ ከለዉ ንኣብነት ፌስታ ገይሩ ሰብ ፀዊዑ በትን በትን እንዳኸዱ እዞም ቆልዑት ሰብ ክቕበሉ ከለዉ፣ እዚ እኮ ወዲ እከለ፣ እዚ እኮ ተዓቢ ወዱ፣ እዚ እቲ ንእሽተይ፣ እዚ ማሻኣላህ፣ እዚ እኮ ተመርዒኡ፣ እዚ እኮ ሰሪሑ፣ እዚ ከምዚ ኮይኑ ክበሃል ከሎ ክሰምዕ ከሎ ጠብዓን ያዕኒ ዚነቱ ልሓያት ዱንያ ፈኸር ጠብዓን ደስ ይብሎ ዝኾነ ሰብ ማለት እዩ እቲ ወላዲ። ወሊዛሊክ ረብል ዓለሚን ከዓ እዚ ሰብ ከም ዝሕጉሶ ስለ ዝፈልጥ እዩ ማለት እዩ። ወተኸየል ንስኻ ከምኡ ክስምዓካ ከሎ ከመይ ታሕጓስ ይስምዓካ? ሓንቲ ኣደ ንኣብነት ደቃ ኩለን በትን በትን ክኸባኣ ከለዋ ደቀን ደቂ ደቅን ሒዘን ፈኽሪ ይስምዓ፣ ታሕጓስ ይስምዓ ማለት እዩ። ወዳት ይኹኑ ወላ ኣዋልድ ይኹና። ወሊዛሊክ ሓደ ሰብ ንኣብነት ተኸየል ኢሉ ፈረስ ተሰቒልካ በትን በትን ደቅኻ ብቕድሚትካ ብድሕሪትካ ብጎንኻ ብፈረስ ኮይኖም ክኸዱ ከለዉ እንታይ ይስምዖ ማለት እዩ? እዚ እዩ ረብል ዓለሚን ዚነት ልሓያት ዱንያ ዝበሎ ማለት እዩ። ስለዚ እዚ ዚና እዚ ድማ ኣላህ ስብሓን ወተዓላ ዝገለፆ ካብኡ ዚና ዝበለፀ ከም ዘሎ ገሊፁልና ማለት እዩ። እሱ ከዓ እንታይ እዩ? ከምቲ ኣላህ ስብሓን ወተዓላ ዝበሎ ወልባቅያቱ ሳሊሓቱ ኸይሩን ዕንደ ረቢከ ተዋበን ወኸይሩን ኣመላ። ወልባቅያቱ ሳሊሓት እንታይ እዩ? ሕጂ እቲ ናይ ኣዱንያ እቲ ናይ ዚና ነጊሩና ማለት እዩ። ሕጂ ከዓ እቲ ዝጠቕመና እንታይ እዩ? ካብዚ ኩሉ ሲ እታ ኣዱንያ ነጊሩና፣ ከመይ እያ እታ ኣዱንያ፣ ከመይ እያ ክትዕሽወና፣ ስቕ ኢልና ንሕጎስ፣ ነዛ ንእሽተይ ግዜ እዚ ክንገብር፣ እዚ ንሓልም ንብል፣ ረብል ዓለሚን ኩሉ ያዕኒ ዝርዝር ነጊሩና ማለት እዩ። እዚኣ ከምዚኣ ክትከውን፣ ከምዛ ጽብቕቲ ሓዲቓ ዝነበረት ማይ ዝወቅዕ ዝነበረ ሃንደበት መጺኡ ከዓ ንፋስ ብትንትን ኣቢልዎ ሓሙኽሽቲ ዝኸውን፣ ከምኡ እያ እታ ኣዱንያ። ወይ ብሞትካ ወይ ድማ ኣዱንያ ክትጠፍኣካ ከላ፣ ክትስእና ከለኻ። ወሊዛሊክ ገሊጹልና ማለት እዩ። ሕጂ ከዓ እቲ ባቅያት ሳሊሓት ከዓ እቲ ዝጠቕመና፣ هي الأعمال الصالحات من أقوال وأفعال، ومنها سبحان الله والحمد لله ولا إله إلا الله والله أكبر ولا حول ولا قوة إلا بالله، ومنها الصدقات، عفوا، الصدقات والصيام والأمر بالمعروف والنهي عن المنكر وغير ذلك من الباقيات الصالحات. እዚ ባቅያት ሳሊሓት ይጠቕመኩም እዩ ዝበለና ረቢ እንታይ እዩ? الباقيات الصالحات خير عند ربك፣ ኣብ ረቢ ሲ እሱ እዩ እቲ ዝበለጸ፣ ثوابا ኣጅርን وخيرا أملا፣ ጽቡቕ ጸንሐካ ማለት እዩ። እዚ ኣዕማል እዚ ኸዓ እንታይ እዩ? ሱብሓነላህ፣ ያዕኒ ገንዘብ ብዙሕ ዝውድእ ነገር ከማን ኣይኮነን። እዚ ኣቕዋል ወኣፍዓል እዩ። ተግባርን ብመልሓስ ዝበሃልን ብተግባር ዝውዕል ነገር እዩ። ብመልሓስ ዝበሃል እንታይ እዩ? ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር ወላ ሓውላ ወላ ቁወተ ኢላ ቢላህ፣ እዚ ንብሎ ማለት እዩ። ወከምኡ ከዓኒ ሰደቃት፣ ሰደቃ ተውፅእ፣ ከምኡ ድማ ጾም፣ ጾም ትጸውም ማለት እዩ። ከምኡ ከዓ ኣምር ቢልማዕሩፍ፣ ያኒ ጽቡቕ ንኽገብር ሰብ ንሰብ ምዝራብ፣ ሕማቕ ተገይሩ ከዓኒ እተቁላህ፣ እዚ ጌጋ ኢኹም ትገብሩ ዘለኹም፣ እዚ ረቢ ይበሎን እዚ ረቢ ይፈትዎን እዩ፣ ያ ጀማዓተል ኸይር ኢልካ ኣምር ቢልማዕሩፍ ወናሂ ዓኒል ሙንከር ተጌርካ፣ እዚ ኣዕማል ያኒ ባቅያት ሳሊሓት ይበሃል። ወገይር ዛሊከ ሃዚህ ልባቅያት ኣሳሊሓት፣ ካልእ ድማ ብዙሕ ካልእ ኣሎ ማለት እዩ። ኸይሩን ዒንደ ረቢከ ሰዋባ፣ ኣይ ኣጅረን ወመሱባ፣ እዚ እቲ ዝበለጸ ኣጅሪ ኣብ ረቢ ማለት እዩ። ወኸይሩን ኣመላ ማለት ከ ኣይ ኸይሩን ማ ዩኣሚሉሁ ልኢንሳን፣ ሊኣነ ሃዚህ ልባቅያት ኣሳሊሓት ህያ ከማ ወሰፈሃ ኣላሁ ቢባቅያት፣ ኣማ ኣዱንያ ፈህያ ፋንያ ወዛኢላ። ስለዚ እዘን ስራሕ እዚአን እየን፣ እዘን ኸይሪ እዚአን እየን፣ እዚአን ሰደቃ ድየን፣ ጾም ድየን፣ ተስቢሕ ምግባር፣ ታህሊል ምግባር፣ ላ ሓውላ ወላ ቁወተ ኢላ ቢላህ ምባል፣ ወይ ድማ ኣምሪ ብማዕሩፍ፣ እዚታት እዚ ኩሉ ሲ እዚ እዩ ኣጅሪ ኣብ ረቢ ዝጸንሐና ማለት እዩ። ወኸይሩን ኣመላ ከዓ እንታይ እዩ? ኣይ ኸይር ማ ዩኣሚሉሁ ኣልኢንሳን ሊኣነ ሃዚህ ልባቅያት፣ ተስፋ ዝጸንሐካ፣ ሓሊፉ ዝጸንሐካ፣ ከምቲ ዝበልናዮ ኣብ ባንኪ ነቕምጥ ኩሉ ግዜ ንሕማቕ ግዜ ዝጠቕመና እዩ ኢልና ነቕምጥ ማለት እዩ። እዚ ስራሕ እዚ ኸይሪ ከዓ ሓሊፉ ዝጸንሐና፣ ተስፋ ዘግብረና፣ ንየውመል ቅያማ ዝጠቕመና ንሱ እዩ። ኣሳሊሓት ህያ ከማ ወሰፈሃ ኣላህ፣ ከምቲ ረብል ዓለሚን ዝበለ እንታይ እዩ? ብባቅያት ትጸንሐካ፣ ሓሊፋ ትጸንሐካ፣ ውላድ ይኹን ገንዘብ ይኹን ሙትዓ ናይ ኣዱንያ ይኹን ኩሉ ሓላፋ እዩ፣ ዋጋ የብሉን። ላኪን ዘን ስራሕ እዚአን ግን ባቅያት ዝጸንሓ ኣብ እንዳ ረቢ፣ ኣብ ረቢ ዝጸንሓና ንሳተን እየን ሓሊፈን ዝጸንሓና ዝጠቕማና። ለኣኑ ውላድ ኣዕቢኻዮ፣ ኣምሂርካዮ፣ ስራሕ ኣእቲኻዮ፣ ወሊዱ፣ ከቢዱ፣ ብዱዓ ይምክን ኣይዝክረካን ይኸውን ከማን ምስ ሞትካ። ኢላ ሳሊሕ ተኾይኑ ንርእሱ ኣጅሩ ኣትዩ ንወለዱ ኣጅር ክእቱ ውላድ ተኾይኑ እዩ እምበረይ፣ ክንደይ ውላድ ኣሎ ካብ ሓሙሽተ ሽዱሽተ ምናልባት ሓደ ተወፂኡሉ ሓደ ሰብ ጽቡቕ ማለት እዩ። ስለዚ ኣይጠቕሙን እዮም። ፊል ሓቂቃ ያኒ እንታይ ደኣ ዋጅብካ ጌርካ ምሂርካዮም፣ ዲን ኣትሒዝካዮም ሳሊሒን ተኾይኖም ያኒ እቲ ጠቕሚ እምበረይ ጠቕሚ የብሉን ማለት እዩ። እቲ ገንዘብ ከምኡ፣ እቲ ሙትዓ ኣብ ኣዱንያ ንምትዖ ወላ ሓንቲ ዋጋ የብሉን፣ ሓላፋ እዩ ማለት እዩ። ሎማዓንቲ ጥዕምቲ መግቢ በሊዕናያ፣ ንጽባሕ እንታይ ዋጋ ኣለዋ? ንጠቐመላ ኣይትጠቕመናን እያ። ላኪን እዛ ዝበላዕናያ መግቢ ግን ሓቂ ናይ ዋጅብና እንተጌርናላ፣ ብሓላል ኣምጺና በሊዕና፣ ኣልሓምዱሊላህ ለከል ሓምዱ ወሽኩር፣ ኣልሓምዱሊላህ ኣለዚ ኣጥዓመኒ ሚን ገይሪ ሓውልን ሚኒ ወላ ቁዋ። ጠብዓን ክንርስዕ ንኽእል፣ ላኪን ዘኪርና ኸዓ ብስሚላህ ኣወሊሂ ወኣኺሪሂ ኢልና ክንደይ ኣጅሪ ነትርፈሉ ተኾይንና ኢና እምበር፣ ሱቕ ኢልና ምንም ሓንቲ ነገር በቲ ሱና ዝብለና እንድሕር ከይገበርና፣ በሊዕና፣ ደቂስና፣ ሰቲና፣ ሓንቲ ጠቕሚ የብሉን ማለት እዩ። ኣመ ዱንያ ፈህያ ፋንያ ወዛኢላ። ኣዱንያ ግን ሓላፊትን ጠፋኢትን ኸዳዒትን ንማንም ዘይጸንሐት ኣዱንያ እያ። እንኳን ንዓና ነቶም ብ1000 ዓመት ዝጸንሑ ዝነበሩ በዓል ኣንብያታት ኩላቶም፣ በዓል ኑሕ ዓለይሂ ሰላም 950 ዓመት ጸኒሑ፣ ኣዱንያ ከመይ ረኺብካያ ኢሎሞ፣ ካብ በዚ ሓደ ማዕጾ ኣቲኻ፣ ካብ በዚ ሓደ ማዕጾ ከም ዝወጻኻ እያ ትኸውን ኢሉ። ለኣኑ ፍዕለን ሓጻር እያ። ንሕና እኳ ናይ ኡመት ሙሓመድ ኣዕማርና፣ ኣዕማሩ ኡመቲ በይነ 60 ወ70 ኢሉና፣ ወይ በይነ 60፣ ኣብ ስሳታት ሰብዓታት ዕድመ እዩ ናይ ኡመት ሙሓመድ ዘሎ ማለት እዩ። ያዕኒ ወላ ሓንቲ ኣይኮነትን። 60 70 ዓመት ሲ ወላ ሓንቲ ኣይኮነትን። ስብሓንላህ፣ ክትሓስቦ ከለኻ፣ ያዕኒ ንባዕልኻ ኩሉ ዋሕድ ነብሱ ክብል ከሎ፣ እንታይ እዋን እየ ኣነ ከምዚ ዕድመ በጺሐ? ትማሊ እንድየ ቆልዓ ዝነበርኩ ኢኻ ትብል። እንታይ እዋን ዕድመ ከይዱ ኣይርደኣካን እዩ። እንኳን ዶ ናይ ባዕልና ዕድመ ትማሊ ቆልዑትና ወሊድና ደቆም ዝወለድዎም ቆልዑት ከይተረፈ ድሮ ዓመት፣ 2 ዓመት፣ ዓመትን ፈረቓን ይበጽሑ ኣለዉ። ስብሓንላህ። ወልዑምር የጅሪ፣ ከም ንፋስ እዩ ዝኸይድ ዕድመ። ወዱንያ ፋንያ፣ እቲ ዝጸንሐና እቲ ኸይሪ ስራሕ ስለ ዝኾነ፣ ነስኣሉላህ ስብሓነሁ ወተዓላ ከከይራቱ ረቢ የስርሐና። ነስኣሉላህ ስብሓነሁ ወተዓላ ክትብተና፣ ሙስሊሚን ኣንቢሩ፣ ሙስሊሚን ኣሙይትና፣ ሙስሊሚን ከኣ ረብል ዓለሚን የሕሸረና። ነስኣሉላህ ስብሓነሁ ወተዓላ ካብቲ ሱነት ረሱል ሰለላሁ ዓለይሂ ወሰለም መተሳእትን በተንትን ዘርጋሕትን በቲ ሱና ናሃቱ ተኸተልትን በቲ ረቢ ዝፈትዎን ሱና ናይ ረሱል ሰለላሁ ዓለይሂ ወሰለም ዝፈትዎን ተኸተልቲ ረቢ ይግበረልና። وآخر دعوانا أن الحمد لله رب العالمين، وصلى الله على سيدنا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.